መደብ ምውፃእ ማለት ሸቶታት ኣብ መዘኻኸሪ ወረቐትካ ምጽሓፍ ወይ ኣብ ቴሌፎንካ ዘነቓቕሕ ጥቕሲ ምሓዝ ኣይኮነን። ሰባት ዝፈሽልሉ ቀዳማይ ምኽንያት ኣብ ክውንነት ዘይኮነስ ኣብ ስምዒታት ተመርኪሶም መደብ ስለ ዘውፅእ እዩ። እቲ ዝበለጸ ውጥን ን2026 ብንጹርነት ክጅምር ይግባእ። እንታይ ከም ትደሊ ብልክዕ እንተዘይፈሊጥካ ሎሚ እንታይ ክትገብር ከም ዘለካ ክትውስን ኣይትኽእልን ኢኻ። ኣቐዲመ ንኹልኹም ውልቃዊ ሕቶ ክሓተኩም። ነዛ ሕቶ ብቕንዕናን ተመስጦን እንተሰሚዕካያ እዛ ሕቶ እዚኣ ካብ ዝሓለፉ ፍሽላት መደባትካ ክትመሃር ክትሕግዘካ እያ። ክንደይ ሳዕ ሓድሽ ዓመት ተሓጒስካ ብስምዒት ርእሰ ምትእምማን ተሰሚዕካ መደብ ኣውፂካ ትውጥን ፈሽሉ ዶ ተዓዊቱ? እዛ ሕቶ ኣገዳሲት እያ። ምኽንያቱ መብዛሕትኦም ሰባት ብዓወታ ወይ እናተረድኦም ኣይፈሽሉን እዮም። በስቕታ ወይ ከይተረድኦም እዮም ዝፈሽሉ። ስነ ስርዓት ወይ ብልሒ ስለ ዘይብሎም ዘይኮነስ ኣብ ናይ ሓቂ መዓልታዊ ህይወት ዘይኮነስ ኣብ ኣእምሮ ወይ ኣብ ሕልሚ ጥራይ ዝርከቡ ፍጹማት ናይ ገዛ ርእሶም መደባት ስለ ዝሃንፁ እዩ። እዚ ማለት ኣብ ናይ ሓቂ መዓልታዊ ህይወት ውጥረት፣ ድኻም፣ ኣቓልቦ ዝሰርቕ ነገራት፣ ሓይሊ ምስኣን ከምኡ እውን ዘይተጽበኻዮ ጸገማት ከጋጥሙ ከም ዝኽእሉ ኣብ ግምት ከየእትኻ ኩሉ ግዜ ድራኸ፣ ሓይሊ፣ ትኹረት፣ ስነ ስርዓትን ርጉእ ስምዒትን ሃሊካ ክትፍጽሞ ትኽእል መደብ ጥራይ ትሰርዕ። እቶም ኣብ ሓቀኛ ህይወት ከጋጥሙ ዝኽእሉ መሰናኽላት ምስ ኣጋጠሙኻ ከተቋርጾ ትግደድ። በዚ ድማ እቲ ውጥን ኣብ ሓቀኛ ህይወት ክሰርሕ ከም ዝኽእል ገይሩ ከም ዘይተነድፈ ኣክንዲ ትግንዘብ ንገዛ ርእስኻ ትወቅስ። ሎሚ ብድርኺት ወይ ብስምዒት ዘይኮነስ ከመይ ጌርካ ኣብ 2026 ክውነታውን ክብጻሕ ዝኽእልን ውጥን ትሃንጽ? ስለምንታይ መብዛሕትኦም ሰባት መደባቶም ከስኽዑ ዘይክእሉ? ኣብ መወዳእታ ድማ ብኸመይ ብጭቡጥ ዝሰርሕ ስርዓት ትፈጥር ክንዛረብ ኢና። ብኣዝዩ ቀሊል ነገር ንጀምር። ብዙሓት ሰባት መደብ ምውፃእ እንታይ ምዃኑ ንፈልጥ ኢና ኢሎም እዮም ዝሓስቡ። እንተኾነ ግን ሓደ ነገር ይጎድሎም። እምበኣር መደብ ምውፃእ ብሓቂ እንታይ ማለት እዩ? መደብ ምውፃእ ማለት ሸቶታት ኣብ መዘኻኸሪ ወረቐትካ ምጽሓፍ ወይ ኣብ ቴሌፎንካ ዘነቓቕሕ ጥቕሲ ምሓዝ ኣይኮነን። መደብ ምውፃእ ማለት ንህይወትካ ኣብ ክንደይ ብስምዒታትካ ኣብ ክውንነት ተመርኪስካ ንኸተማእዝና ምውሳንን ከምኡውን ዋላ እውን ድርኺት ምዝጠፍእ ህይወት ዘይምቹ ኣብ ዝኾነሉ እዋን ክትደግሞም ፈቓደኛ ዝኾንካ ተግባራት መምራፂ እዩ። ናይ ብሓቂ መደብ ምውፃእ ዝጅምር እንታይ እየ ዝደሊ ኢልካ ምሕታት ኣቋሪፅካ እንታይ ዓይነት ሰብ ክኸውን ኣሎኒ? ነዚ መጻኢ እዚ ንምብጻሕ እንታይ ዓይነት ጠባይ ክላመድ ኣለኒ ኢልካ ክትሓትት ምጀመርካዩ ዝጅምር። ንመብዛሕትኦም ሰባት መደብ ምውፃእን ምሕላምን የዳናግርዎም እዮም። ኣብቲ እትሓልመሉ ህሞት ጽቡቕ ክስማዓካ ይኽእል እዩ። ነቲ እትሓልሞ ቅርጺ ከተትሕዞ እንተዘይክኢልካ ግን መብዛሕትኡ ግዜ ናብ ተስፋ ምቑራጽን ብስጭትን ኣብ መወዳእትኡ ኸዓ ናብ ርእሰ ምትሓት እዩ ዝመርሓካ። ስለዚ ውጥን ምውፃእ ኣዝዩ ኣገዳሲ እንተኾይኑ ብዙሓት ሰባት ዋላ እውን ብሓቂ ክልወጡ ኣብ ዝደልዩሉ እዋን ኣብ ነፍሲ ወከፍ ዓመት ዝፈሽሉ ስለምንታይ እዮም? ሰባት ዝፈሽልሉ ቀዳማይ ምኽንያት ኣብ ክውንነት ዘይኮነስ ኣብ ስምዒታት ተመርኪሶም መደብ ስለ ዘውፅእ እዩ። ማለት ድርኺትን ተስፋን እናተሰምዖም ዕላማታት ይፈጥሩ፣ ግን ከኣ ሓይሊ ኣብ ዝቕንሰሉ ውጥረት ኣብ ዝህልወሉ እዋን ህይወት ከኣ ኣብ ዝኸብደሉ መዓልትታት እንታይ ክገብሩ ከም ዘለዎም ኣብ ግምት ኣየእትውን። ንኣብነት ሓደ ሰብ ስለ ዝተተባብዐ ወይ ብስምዒት ሰዓት 5 ንግሆ ክትስእ ከምኡውን መዓልታዊ ኣካላዊ ምንቅስቓስ ክገብር ይጅምር። ድሕሪ ገለ ኣድካሚ መዓልታት ኣብ ስራሕ ግን
እትውጥን ምስተሐቀኛ አነባበሩኡ ስለዚህ ተሰማመዐን ብስምዒት ስለዚህ ጀመሮን ሙሉእ ብሙሉእ ደው የብሎ ካልእ ዓብ ምኽንያት ድማ ሰባት ወይ ኣዝዩ ዘይንጹር ወይ ኣዝዩ ብዙሕ ሸቶታት ስለ ዝቐምጡ እዩ። ማለት ብቐጻሊ ክድገም ዝኽእል ንጹርን ዝዕቀንን ተግባራት ከይገለጹ እውታት ክኾኑ ወይ ንህይወቶም ሙሉእ ብሙሉእ ክቕይሩ ከም ዝደልዩ ምዝራብ። ንኣብነት ኣብ ክንዲ እውት ክኸውን ይደሊ ዝብል ዘይንጹር ዕላማ ምሓዝ መዓልታዊ 1 ሰዓት ክመሃር እየ ኣብ ሰሙን ድማ 2 መዓልታት ኣካላዊ ምንቅስቓስ ክገብር እየ ዝብል ዝያዳ ንጹር ዕላማ ምሓዝ። እዚ ድማ ኣንፈት ዝህብን እንታይ ክትገብር ከም ዘለካ ዘነጽርን ምዕባለታት ክትከታተል ዘኽእልን እዩ። ሰባት ብሓንሳብ ብዙሕ መድያት ህይወቶም ክቕይሩ ስለ ዝፍትኑውን ይፈሽሉ። እዚ ድማ ንሓንጎል ስራሕ ይበዝሖ እሞ ናብ ምድንጋይ፣ ናብ ተስፋ ምቑራጽ፣ ኣብ መወዳእታ ድማ ምቁራጽ ስራሕ የስዕብ። ምናልባት እቲ ዝኸፍአ ጌጋ ኣብ ድራኸ መምርካዝ ክኸውን ይኽእል እዩ። ከመይሲ ድራኸ ግዝያውን ስምዒታውን እዩ። ዕብየት ግን ድራኸ መስጠፍአ እውን ከይተረፈ ዝቕጽል ስርዓታትን ልምድታትን ዝሓትት እዩ። ሕጂ ብዛዕባ መፍትሒታት ንዛረብ። ሓደ ሰብ 2026 ብሓቂ ፍልይቲ ክትከውን እንተደልዩ ካበይ ክጅምር ኣለዎ? እቲ ዝበለጸ ውጥን ን2026 ብንጹርነት ክጅምር ይግባእ። ምኽንያቱ ብንጹር ክትገልጾ ዘይትኽእል ነገር ክትበጽሖ ስለ ዘይትኽእል። ንጹርነት ድማ ሓደ ካብቶም ዓበይቲ ጸላእቲ ተግባር ንዝኾነ ምድንጋር የወግድ እዩ። ንጹርነት ማለት ኣብ ኣእምሮኻ ንዘሎ ሓሳባት ብሓደ ሙሉእ ሓሳብ ንኻልእ ሰብ ክትገልጸሉ ትኽእል ንጹር ነገር ምቕያር ማለት እዩ። ከመይሲ ሓደ ሸቶ ንጹር ኣብ ዘይኮነሉ እዋን ሓንጎል ይደናገር። ምድንጋራት ከዓ ኩልሳዕ ናብ ምድንጋይን ምጥርጣርን ስጉምቲ ዘይምውሳድን እዩ ዝመርሕ። እንታይ ከም ትደሊ ብልክዕ እንተዘይፈሊጥካ ሎሚ እንታይ ክትገብር ከም ዘለካ ክትውስን ኣይትኽእልን ኢኻ። ሓንጎል እንታይ ከም ዝገብር ምስ ዘይፈለጥ ድማ ኣብ ክንዲ ምዕባለ ምቾት፣ ኣብ ክንዲ ብድሆታት ድማ ዝለመዶ ኣነባብራ ክነብር ይመርጽ። ኣብ ክንዲ ንኹሉ ከተዕርዮ እትፍትን ኣብዚ ሕጂ ዘለኻዮ ወቕቲ ህይወት ብሓቂ ኣገደስቲ ኣብ ዝኾኑ ውሕዳትን ትርጉም ዘለዎም ዕላማታትን ኣተኩር። እዚ ማለት ንኹሉ ኣብ ሓደ እዋን ክትቅይሮ ከም ዘይትኽእል ምቕባል፣ ኣብ ክንድኡ ድማ ኣብ ክንዲ ብዙሓት ዕላማታት ምምዳብን ኣብ ዝኾነ ካብኣቶም ሓቀኛ ምዕባለ ዘይምግባርን ኣብዚ ሕጂ ዘለኻዮ ኩነታት ህይወት ኣዝዩ ኣገዳሲ ዝኾነ ውሑድ ቁፅሪ ዘለዎ ዕላማታት ምምራጽ ማለት እዩ። ኩሉ ነገር ከተዕርዮ ምፍታን ጸቕጥን ኣእምሮኣዊ ውጥረትን ክፈጥር እንከሎ ኣብ ውሑድ ዕላማታት ምትኳር ድማ ህድኣት ኣንፈትን ናህርን ይፈጥር። ንኣብነት ሓደ ሰብ ክብደቱ ከጉድል፣ ንግዲ ክጅምር፣ ሓድሽ ቋንቋ ክመሃር፣ ገንዘብ ክቁጥብ፣ ብኣግኡ ክበራበር ይፍትን። እዚ ኩሉ ምስ በዝሖ ውጥረት ይስምዖ እሞ ንኹሉ ነገር የቋርጾ። ብኣንጻሩ ካልእ ሰብ ሎሚ ዓመት ኣታዊታተይ ኣብ ምምሕያሽ ጥራይ ከድህብ እየ ብምባል ሓደ ትርጉም ዘለዎ ቀዳምነት ጥራይ ብምምራጽ ንንጹርነትን ትኹረትን ኣብ ግብሪ የውዕል። እዚ ድማ ሓይሉ ኣይካፋፈልን፣ ተግባራቱ ዝያዳ ቁኑዕ ይኸውን። ኣብ መወዳእታ ከዓ ሓቀኛን ዝዕቀንን ምዕባለ ይርኢ። ነፍሲ ወከፍ ዕላማ ፍሉይን ክውነታውን ምጭቦት ኩነታትካ ዝተኣሳሰረን ክኸውን ኣለዎ። እዚ ማለት ኣበይ ክትህሉ ከም እትደሊ ዘይኮነስ ሕጂ ኣበይ ከም ዘለኻ ብቕንዕና ክትግምግም ኣለካ። ምኽንያቱ ዘለኻዮ ብልክዕ ምፍላጥ መሰረት ናይቲ ክትበጽሖ ትደልዮ ስለ ዝኾነ። ንዓበይቲ ዕላማታት ናብ ንኣሽቱን ተደጋገምትን ተግባራት ቀይር። ምኽንያቱ ናይ ነዊሕ ግዜ ዓወት ኣጽኢካ ብምስራሕ ዘይኮነስ ብጽንዓት ብምስራሕ እዩ ዝፍጠር። ኣብ ዕላማኻ ቀጻልነት ድማ ሌላ ዓቕምኻ ብምዕያይ ዘይኮነስ ክትቋጻጽሮ ትኽእል ኮይኑ ዝስምዓካ ተግባራት ብምዕያይ
ዝመጽእ እዩ። ተዓጻጻፊ ውጥን ክትፈጥር ኣለካ ማለት ምስ ኩነታት ክመሓየሽ ዝኽእል። እዚ ማለት ህይወት ከም ዝቕየር እንቅፋታት ከጋጥሙን ክረኣዩን ከም ዝኽእሉ ምዕባለታት ክዝሕትል ከም ዝኽእልን ምርዳእ ምምሕያሽ ነቲ ውጥን ካብ ምፍሻል ከድሕኖ ይኽእል ንቕድሚት ንኽስጉም እውን ይሕግዘካ። ብዙሓት ነዚ ትሕዝቶ ትከታተሉ ዘለኹም ሰባት ቅድሚ ሕጂ መደብ ኣውፂአ ነይረ እንታይ ከም ዝገብር እውን ይፈልጥ ነይረ ግን ከዓ ውጥነይ ክሳኻ ኣይከኣለን ትብሉ ትኾኑ እሞ ውጥን ብኸመይ ክዕወት ይኽእል? ስርዓት ክትሃንጽ ኣለካ። ከመይሲ ድሌት ንበይኑ ጥራይ ዘተኣማምን ኣይኮነን። ብፍላይ ኣብ እዋን ውጥረት ወይ ድኻም ስርዓት ቀጻሊ ድራኸ ከይሓተተ ንባህሪ ብኣውቶማቲክ ከማዝኖ ይኽእል። ስጉምቲ ክትወስድ መዓልታዊ ኣብ ድሌት ተመርኪስካ ኣብ ክንዲ ትውስን መዓስን ኣበይን ብኸመይን ከም እትዋሳእ ኣቐዲምካ ትውስን። በዚ ድማ ምዕባለ እቲ ውጥን ከም ዝኾነልካ ዘይኮነስ ክትግምቶ ትኽእል ይኸውን። ምዕባለ መደባት ምክትታል እውን ኣገዳሲ እዩ። ንነብስኻ ንምፍራዝ ዘይኮነስ ንቕሓት ንምቕጻል። ምኽንያቱ ንቕሓት ምስ ግዜ ርእሰ ተኣማንነትን ቀጻልነትን ይሃንጽ እዩ። ናይ ውድቀት ህሞታት ዘምለጡኻ መዓልትታት ሕማቕ ሰሙናትን መደባትካ ንኽተቋርጽ ዘንፈቱ ምልክታት ኣይኮኑን። ንምንጽብራቕን ንምትዕራይን ንምቕጻልን ዝሕግዙ ምልክታት እዮም። ምኽንያቱ ዓወት ነቶም ፍጽምና ጽበይ ዘይኮነስ ነቶም ዝመሃሩ እዩ ዝምልከት። ንነብስኻ ብደገፍቲ ሃዋህው ትምህርታዊ ትሕዝቶን ዕላማኻ ዘደልሉ ሰባትን ከም እትኽበብ ግበራ። ምኽንያቱ ንበይንኻ ክትዕወት ካብ ምፍታን ንኽትዕወትን ንቐጻልነት ዓወትካን ኣዝዩ ቀሊል ስለ ዝገብሮ። ቅድሚ ምዝዛመይ ሰባት ብዛዕባ ናይ 2026 መደቦም ክሓስቡ ከለዉ ክዝክርዎ ዝደልዮ መልእኽቲ ኣለኒ። ሰባት መጻኢኦም ብድራማዊ ህሞታትን ምትብባዕን ዘይኮነስ ምስ ግዜ ብቐጻሊ ዝድገም ንኣሹ ውሳኔታት ከም ዝፍጠር ክርድኡ እደሊ። ዋላ እውን ምዕባለ ቀስ ኢሉን ዘይርአን ኮይኑ ኣብ ዝስማዓሉ እዋን ናይ 2026 መደብካ ንኻልእ ሰብ ክምስጥ ኣየድልን እዩ። ንዓኻ ክሰርሓልካን ምስ ክብርታትካ ክሰማማዕን ነቲ ብጭቡጥ እትነብሮ ዘለኻ ህይወት ክኽብርን ጥራይ እዩ ዘድሊ። ንንጹርነትን ትዕግስትን ንርእሰ ርህራሄን ክትፍጽምን ተበጊስካ ቀጻልነት ካብ ድራኻ ኣጸቢቑ ዝሓየለ ምዃኑን ኣብዚ እዋን እዚ ኣጸጋሚ ኮይኑ እኳ እንተተሰማዓካ ለውጢ ክግበር ከም ዝኽእል ክትገንዘብ ኢኻ። እቲ ኣብ መወዳእታ 2026 እትኾነ ሰብ ውፅኢት ዕድል ዘይኮነስ ውፅኢት ስነ ስርዓት ዘለዎን ሓቀኛን ቀጻሊ ጻዕርን ክኸውን እዩ። እዚ ትሕዝቶ እዚ ሓጊዝካ እንተኾይኑ ሕጂ ሓንቲ ደቂቃ ወሲድካ ንርእስኻ 3 ነገራት ሕተታ። ቁጽሪ 1 ኣብ 2026 ብሓቂ ዘገድሰካ ሓደ ዕላማ እንታይ እዩ? 2 ሰሙናዊ ክደግማ እትኽእል ሓንቲ ንእሽቶ ስጉምቲ እንታይ እያ? 3 ስለምንታይ እዩ እዚ ሽቶ እዚ ከቢድ ኣብ ዝኾነሉ እዋን እውን ክቕጽል ኣገዳስነት ዘለዎ? እዚ ትሕዝቶ ጠቓሚ ኮይኑ እንተረኺብኩሞ ላይክ፣ ሳብስክራይብ ብምግባር ንዘድልዮ ሰብ ድማ ሸር ብምግባር ኣካፍልዎ። ከመይሲ ቁኑዕ መደብ ንህይወት ክቕይሮ ይኽእል እዩ።